سلامكم يبزح خبركم من خبركم تخاطلتي سينما سمري انترتينمنت كميك انيهم بغنياتو كنسمعو كم زغننا ونا نتكال تسلا زغنه حدا كاب عالمنا بليونير مخانو بزوننو هابتي بقداماي درجه كم سرع زفلت إيلون ماسك نتكال تويتر كغوزو كم زخيل بزهابو قال مسرت مزاربي مع كن زينا كوينو قني نيرو انه ابك قربا معلتات بزتفطر معبالتا دما بليونير ناي عالمنا إيلون ماسك نتكال تويتر ب 46.5 بليون يو اس دولار كغوزو ابسم معتبصيح كم زلو تحبير له زيني عالمنا زهابته مخانو زنغرلو ونا نتكال تسلا كامباني إيلون ماسك نتكال تويتر بز تتقسمت ان غنزب نخغزو استجددلو مخنيات كغلص انكلو تويتر بوزحات سعبت زلو كم مخانو متن نصا بريس كخونن سعبت دما بزي زخونه قياد حقي حساباتهم كسفرو سلازدلخيه ناي بحت تكال نمغبارو كغزون كوننون مدب زوصاخو خبل تزاريبلو تكال تويتر بوغنو بمنغدي اكايادي زخونه باراغ اغراوال تويت بمغبار ابزهابو قال مس إيلون ماسك تغير زلو سممع مفصمتو ابز اخللو غزي تكال تويتر ناب ناي بحت تكال كساغاغري قبل نوسانيو كم زي تعسلون غليصلو بمسرت مربب حبريتا فوربس إيلون ماسك بزوننو لعلي 279 بليون دولار ناي عالمنا زهابته مسب مخاني زنغرلو زبزح ميتاويت كاب غنزبو اب تكال تسلا زوفر إيلون ماسك اب عالمنا كاب زفريا بإلكتريك زسرحه تشكركرتي 17 ميتاويت ناي بينو مخانن فاكت سيت بتوسخ تحبر زي مستي سبيس اكس تبعله ناي ولقو ناي طفراو مرمرن سراحن إيلون ماسك كسب 1 تريليون دولار زبصح ጸጋ ከም ዘለዎውን ብዙሓት ይዛረቡ እዮም ኢሎን ማስክ ኣብ 1999 ዚፕቱ ዝተባሃለ ብኦንላይን ዝግበር ናይ ወፍርን ካልእ ዓቢ ቢዝነስ ንኽትሰርሕ ዝኽእል ሊንክ ብ307 ሚልዮን ዶላር ብምሻጥ ሃብቲ ናይ ምኽዕባት ስራሕ ዝተተሓሓዞ ኣብ 2002 ውን ብፔይፓል ዝፍለጥ ኣውፈርትን ዓበይቲ ባንክታት ዓለምናን ብመንገዲ ኢንተርኔት ሊንክ ዝራኸቡሉን ብኣዝዩ ቅርጡ መንገዲ ወፍርታቶም ዘካይድሉ ንምፍጣርን ብኣስታት 1.5 ቢልዮን ዶላር ንኢባይ ዝተባሃለ ዓርሞሻዊ ትካል ብምሻጡ ኣብ ሩቕሓት ሃብታማት ዓለምና ክኣቱ ክኢል እዩ ኣብ ተመሳሳሊ ዓመት ኢሎን ማስክ ስፔስ ኤክስፕሎሬሽን ቴክኖሎጂስ ወይ ድማ ብልምዲ ስፔስ ኤክስ ብምድኳኑ ነቲ ብምርምራዊ ጠፈር ትካል ناسا كسجر زي كأل بدهوتات بمفتحو عب تقبلنا ترخيبيو وتصيت ناتو دما بزي تغاننن متونو زودئ ناي روكيت مرمراو سراحن بزل على مدرخو كقصل باب ترح نيرو اب 2004 إيلون ماسك وفرونا بالتسلا استباله تشكركرت زفر تكال بمغيارو بإلكتريك سرحه تشكركرتي ببزحي كم زفريا بمغبار اب مقلال كليماو نوص عالمنا زنا ارترا بمصواتو عب تقبلنا ترخيبيو بزي منقد زدما ناي عالمنا زبزحه تشكركرت زفري بليونير هابتام عالمنا كخون بقي اب ساعه زدما نتكال تويتر نخغزه اب سممع مبصحو إيلون ماسك ننفسو كم قند تطباقي فري سبيتش وي دما سب زتسمعون زرايون زمسلون كزاربن زمسلو كصحفن مسلو يبهالاي قند تطباقين مخانيو زحسبا انتخونه جن بوزحات كم سمامعلو إيلون ماسك بزعبو يخون بزعبات تكالاتو نغفيتان مسمعتان نزصحفو تطقمت تويتر بقدامنت بلوك كم زغبري زنغرلو تكال تويتر اب فلماني إيلون ماسك سمامع كم زي كالكوان تحبره دحيرو جن إيلون ماسك نتتبصح زنبره متن ገንዘብ ማለት 46.5 ቢልዮን ዶላር ክበጽሕ ዝኽእል ተወዳዳሪ ብዘይ ምንባሩ ነቲ ስምምዕ ክውን ክገብሮ ኽኢሉሎ ብዙሓት ሰባት ኢሎን ማስክ ንትዊተር ክገዝኦ እንተዳኺሉ ካብቲ መርበብ ሓበሬታት ጠቕላላ ክወጹ ምዃኖም ሓቢሮም እኳ እንተነበሩ ኢሎን ማስክ ግን ወላውነት ዝኸፍአ ክኸውን ዝኽእል ነቐፌቶምን ጽሕፎምን ኣብ ገጽ ትዊተር ክድምስሶ ከም ዘይኮነዩ ኣብቲ ብቕድሚ ትማሊ ዘመሓላለፎ መልእኽቲ ዝገለጸ እዚ ድማ እቲ ንሱ ዝኣምነሉ ነፃ መግለጺ ማለት ፍሪ ስፒች ምዃኑ ሓቢሩሎ ኢሎን ማስክ ኣብ ናይ ትዊተር ሒሳቡ ልዕሊ 83 ሚልዮን ሰዓብቲ ከም ዝጸንሕዎ ይዝጥቀስ إيلون ماسك نتويتر كابتي كسر حلو زنح حقتاتن قيدتاتن نصا خغبرون تطقمت دما دلا يوم زبلولون زغلصلون ناي بحتاو تكال نمغباريو عليم زلو نابنت غله كابتي زتطقسه لوطታት
ቀይዲ አልቦ ማሕበራዊ መራኸቢን ምግባሩ ገለገለ ደስ ኪሎም ዘለው ከም ናይ ፕሬዚደንት ነበር ናይ ሕብራት መንግስታት አሜሪካ ዝነበረ ዶናልድ ትራምፕ ዝኣመሰሉ ሕሳባት ብምልኦም ነፃ ክኾኑ ፌክ ዝኾኑ ማለት ናይ ሓሶት መሳርሒታት ሕሳባት ክኽፈቱ ዝኽእሉሉ መንገዲ ነፃ ምግባር ከምኡውን ካብ መዋዕውዕን ካልእ ናይ ኣታዊ ምንጪ ናፃ ንምግባሩን ካልእን ዝብሉ እዮም ብዙሓት ናይ ዓለምና ሃብታማት ተባሂሎም ዝጥቀሱ ኣውፈርትን በዓል ርእሰ ማልን ነዚ ተበግሶ ስምምዕ ከም ዘይተቐበልዎን ብዙሕ ዕንወት ከምፅእ ከም ዝኽእልን ጠቒሶም ትዊተር ናብ ኢሎን ማስክ ክሸይጥ ከም ዘይብልዮም ዝሰማምዑ ዘለው ኣብ ቀረባ ግዜ ኢሎን ማስክ ኣብ ቴድ ቶክስ ተባሃለ ምርኢት ኣብ ዘዳለዎ መደብ ትዊተር ብነፃ ትሕዝቶ ጽሑፍ ዘማእከለን ምግባሩ ክበሃል እንከሎ ገለገለ ምስ ፖሊሲ ወይ ሓበራዊ መምርሒታት ሃገራት ብምስምማዕ ብቅቡል ቅድመ ኩነት ዝኾነ ሕግታት ዝተቀየደ ንምግባሩ ዘጸግም ኣይኮነን ክብል ገሊጹ ኣሎ ብዙሓት ሰባት እውን ኢሎን ማስክ ንትዊተር መግዚኡ ምኽንያት ከም ምስጢር ሒዙ ይጓዓዝ ክህሉ ይኽእል ከም ዝኽእል እዮም ዝዛረቡ ትካል ትዊተር ልዕሊ 200 ሚሊዮን ተጠቀምቲ ዘለዎ ማሕበራዊ መራኸቢ ኮይኑ ልዕሊ ፌስቡክን ቲክቶክን ኣታው ዘለዎ ናይ ዓለምና ህቡባት ሰብዝና መራሕትን ሊቃውንትን ከምኡውን ጸለውት ሰባት ዘማእከለ ካብ መራኸቢ ሓሊፉ ንብዙሕ ዕላማታት መሳርያ ኮይኑ ዘሎ እዩ ኢሎን ማስክ ሓደ ካብቶም ዕሉላት ተጠቀምቲ ትዊተር እውን እዩ ኣብዚ ግዜ እዚ ጠቕላላ ተበፂሑ ዘሎ ውዕል ሕሳብ ብኸመይ ኣገባብ ከይተሰርቀይ መሓላለፍ ዝብል ኣርስቲ እውን ብዙሓት ሰባት ብወገኖም ዝካትዕሉ ዘለው ጉዳዩ ኣብ ሰዓት እዚ ብዙሕ ግዜ ገንዘብ ብሰንሰርቲ ዝተሰርቀሉ ኩነታት እኳ እንተኾነ ኣከፋፍላ ናይ ዝውዕል ዝተፈልጠ ብዘይምህላውን ገንዘብ ኢሎን ማስክ ኣበናይ ባንክ ናይ ዓለምና ተቐሚጡ ምህላው ዝፈልጡ ሰባት ግን መብልዒ እንጀሮኦም ክትኮነሎም ይጽበዩ ከም ዘለው እዮም ዝጠቕሱ ብዙሓት ጋዜጠኛታት ዓለምና ደገፎም ሂቦምሉ ዘለው ስምምዕ ትዊተርን ኢሎን ማስክን ኣብ ዝቐረባ መዓልታት ናይ መወዳእታ ውሳኔ ክሰምዑ ተሃንጥዮም ከም ዘለው እውን ይጠቕሱ ፖለቲከኛታት ዓለምና እውን እዚ ኢሎን ማስክ ክገብሮን ክፍጽሞን ምዃኑ ዝንገረሉ ዘሎ መብጻዕታት ምስ ዝፍጸም ትዊተር ንብዙሕ ሸነኻት ዓለምና ክጸሉ ከም ዝኽእልን ብዙሕ ምስጢራት ክቃልዑ ከም ዝኽእሉን ውጽኢቱ ድማ ዝባእሰ ክኸውን ከም ዝኽእል ይዛረቡ ኣለው ኢሎን ማስክ ኣብ ሰዓት እዚ 46.5 ቢልዮን ዶላር ይሰሊዑ ናብ ስምምዕ ኣትዩ ዝርከብ ምናልባት ካልእ ረቋሒ ነዚ ስምምዕ ክቦትኮ እንተዘይክኢሉ ትዊተር ሲኢኦ ማለት ኣካየዲ ዘሎ ፓራግ ኣግራዋል ምስ ኣባላቱ ነቲ መጠን ገንዘብ ሃንጎፋ ኢሎም ተቐቢሎሞ ናብ ስምምዕ ኣምሪሖም ከም ዘለው እዩ ስትሪት ጆርናል ዝተባሃለት ጋዜጣ ኣብ ሕታም ኣውፂኣ ዘላ ዝኸበርኩም ሰማዕትና ነዚ ኣቃልቦ ማዕከናት ዜና ሲሒቡ ዘሎ ፍጻሜ ቀጻሊ ምዕባለታት ተኸታቲልና ከነቕርበልኩም ምዃና እንዳሓበርና ንስለ ምክትታልኩም ክብረት ይሃበልና ብድሓን ቀንዩ